الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون عين الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون يا من تقال وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وسيو كبرمبو مسمطنا مالي هاريبو غلاي أختيتو أبلاي عين مسددة عين صلاتنا قدنا يونبر ما استزانينا رح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت العدة تفاني ونخو حنت خيس ليبي كم تحلو سنتنا يابا كان دي الفتحي أبنو حبيبي أميتنا وتخدمنا نجزانا قبرقزو عيني حسان عيني تتابعي عيني ننقيرو كتلمت مساي عيني تلمات كيرو قدما كنت مسمتعنا سعيدنا صلا دلونات دلونتنا دلونات دلونتنا دلونات دلونت دلونات ذهبنا هلاونات دلونتنا دلونات دلونت دلونات دلونت دلونات ذهبنا هلاونات حج خصاب حج نريو زلنا زبزح بمنقصاوي تكالات سسرحي اي تيك حيال هونو حيالات ناي هنصا تكالات ابي ኤርትራ ናጽነት ማዕቢለን ነረን ንስናይ ኩናት ክነት ኩናትን ወረ ኩናትን ኩነታት ከም ትዝድለ አይ ማዕበላን ስለዚ ኣብ ቅድሜና ዘሎ ሰላም ድሕሪ መጽኡ ንሪኦ ዘለና ሰላም ድሕሪ መጽኡ አም ሹር ሓደ ካብቲ ዓቢ ኣድህቦት ይገይሩሉ ዝስራሕ ክኸውን ولا كاب سورة كاب ساحل تتبقسه ناتو تمكرو زنبرون تنبره functioning infrastructure تنهيو functional infrastructure دما هذا كابتي حجر نكتهانس منقص نكتهانس تزخبده بدو تعتقرتي إيرترا متأنتي جزية توصل زلنا بنتا بس مرا جرجل سبعتلو يونسكو مسجي بعتها ناس مرا يبلوني تعم سبونا قريب أنا جن نقول ما يعملون منه ولا يونسكو زمزجبنا جزاوتنا كي هانسنا بوجير كعني لهم زجبر وغينو يسمعني ኤርትራ ገዛ እንድሕር ኮይናስ እቶም ዓበይትኻ ዓንድታቲኹም እቶም ኣውረስቲ ስለዝኮንኩም ሶ ከም ዓንዲ ኢና ንሪኢኩም እሞ ጆርጆ ከምዚኦም ዓይነት ሰባት እናምፃኻ ንህዝብና እቲ ክመውት ዝደልይዎ ናይ ኤርትራውነት መንፈስ ማለት እዩ መሊስካ ተነቃቅሖ ዘለካ ማንም ሰው ክገልጸልካ ከሎ እዚ ዓይነት ተግባራት ኣሎ ሶ እዚ ነገር እዚ ብኸመይ ክመሓየሽ ደሎ እቲ ዝተገብረ እዩ ብፍላይ ሕጂ ንሪኦ ዘለና ኣብ ናይ ሶሻል ሚድያ ነገራት ክወፅእ ክኽእል ኣለዎ ወላ ንሱን ኣጥቢቑ ተዛሪብላ ነይሩ ፕሬዚደንትና ናይ ሎማ ዓንቲ ኣብቲ ናይ ሶሻል ሚድያ ብፍላይ ኣብቲ ናይ ዜና እውን ኣብ ናይ ኤሪቲቪ ክስደድ ዘለዎ ነገራት ቪድዮ ተቐዲሑ እቲ ዘሎ ነገራት ክርአ ክኽእል ከም ዘለዎ ክመሓየሽ ከም ዘለዎ ተቃለይቲ ፀገም ድማ ነገራት ፐርሰናሊ ዝወስዶም ኢኻ ዝበሃል anything you say استراتيجي ناينوح رئيس بحال يبلون نحجي تقلقلن ديا اي تقلقلن انتيلو بيج اكسي بكا خيط زخلي سلازي ابي احمد is taking a big risk again بقمت على دما massively invested كون زخلي ابتس اقام مالتي so زي بقلت تزاريب وزلو نمستي مس امريكا خنقبرن دل زلنا engagement ويكا صمدو منالبات نيرترا بعلوتا كاسيا يخل دخون زبل قمت هلنا أنا تحسو تقشش عبي دبلوماسي تمثل شطف دارجة عبي طبيب يقولون ذلا دبلوماسي يقول لك دبلوماسي كنا حصوتي مدلالي مش الطافي ناي بحق دبلوماسي ده هركوين ناي لبها أمينكا صراحة له
ናብ ቅንዕና ናብ ምትሕጋዝ ናብ ምትእምማን ናብ ጥምረት ዘምርሕ ስራሕ ክኸውን ከሎ እምበር ተሰሓይካ ስእሊ ወሲድካ ተኸይድ ኣብ መወዳእታ ተቃሺሽካ ናይ 2 ወርሓት ሓሙሽተ ስንቆም ዓይነት ኣሰራርሓ ኣየድልየካን እዩ ድብል ቀጻሊ ዲፕሎማሲ እንታይ እዩ ናበይ ገጽካ ዲፕሎማሲ ትምርሖ ክትተብል ትክእል ኣለካ እዚ ሕጂ ንበይኑ ኣይሰርሕን እዩ ዲፕሎማሲ ትበሃል ንበይኑ ኣይሰርሕን እዩ ዲፕሎማሲ ብዘይ ዜና ኣይኸውንን ከመይ እንድሕር ተባሂሉ ዝኾነ ዲፕሎማሲ እዚ መዓልቲ ብተፈላለየ ናይ ዜና ማዕከናት ብተፈላለየ ናይ ሳተላይት ፕሮግራማት ኣብ ነንበይኑ ከባቢታት ብሶሻል ሚድያ ከይተረፈ ብዝርጋሕ ዘመተታት ኣካል ናይቲ ዲፕሎማሲ ኣካል ናይቲ ፖለቲካ ኣካል ናይ ተፈላለዩ ዕላማታት እዩ እዚኦም ከምዚኦም ዝኣመሰሉ እሞ ከዓ ብተበግሶኻ ብኣክቲቭ ዲፕሎማሲ ወይ ድማ ንጡፍ ዲፕሎማሲ ነቲ ናትካ ተሓሳስባ ነቲ ደልዮ ነገር ከተፍልጥ ምእንቲ ተካይዶ ተበግሶኻ እዩ ፖዚቲቭ ወይ ድማ ኣክቲቭ በሎ ዝበዝሕ ዝመፅእ ዘሎ ዲፕሎማሲ ግን እንታይ ዝኸውን ዘሎ ናይ ምክልኻል ዓይነት በዚ መጥቃዕቲ መፅእ በዚ ሓተቱ መፅእ በዚ ምድንጋር መፅእ ዘሎ ዲስቶርሽን ዘሎ ዲስኢንፎርሜሽን መወዳእታ ይብሉን ንሱ ሕጂ ሻቅሎ ትኸውን ኣብ ክንዲ ብተበግሶኻ ንጡፍ ዲፕሎማሲ ንጡፍ ዜና ንሓሳባትካ ተካፍለሉ ሓሳባትካ ትገልጸሉ ኣብ ትሕግዘሉ ዓውዲ መፂኻ ትሕግዝ ምእንቲ ተካይዶ ንጥፈታት ዘይኮነ ዝበዝሕ ሕጂ እንታይ ዝኸውን ዘሎ ምድንጋርን ሓሶትን ስለ ዝበዝሕ መጥቃዕትን ስለ ዝበዝሕ ጠቐነ ኣሎ ብሰይጣን ኣሎ ዝኾነን ዘይኮነን ነገር ናማሃዝካ መመሊስካ ኩናት ከተባርዕ ህውከት ክትፈጥር ናይ ሰባት ስቅያት ከተጋድድ ምእንቲ ዝግበር ፈተናታት ኣብ ዓለም ዘሎ መወዳእታ ይብሉ ሓደ ክልተ ኢልካ ፀብፂብካ ዝውዳእ ኣይኮነን ስለዚ ነዚ እውን ብክልተ መልክዕ ተሓደ ናይ ምክልኻል እዩ ቀንዱ ግን ኣክቲቭ ዝኾነ ናይ መጥቃዕቲ ክኸውን ስለ ዘለዎ ኣብቲ ብተበግሶኻ ትወስዶም ዲፕሎማሲታት እዝን ክስራሕሉ ዘለዎ ዲፕሎማሲ እሞ ከም ተበግሶ እዚኦም ክንገብር ኣለኒ ብቦታ ብግዜ በርእስቲ ኢልካ ሰሪዕኻ ትኸደሎም ሓደ ኣይፋሉንከ መጥቃዕቲ መፃካ ሓደ ልዕል ኣቢሉ ጠቀነካ ሓሳቡ ክትብሎ ክትክእል ኣለካ ኣይኮነን እዚ ኢልካ ንህዝቢ ከተፍልጥ እውን ክትክእል ስለ ዘለካ እቲ ድምር ናይ ምክልኻልን ናይ ምጥቃዕን ዝበሃል ብሓባር ክትሰርሓሉ ስለ ዘለካ ዲፕሎማሲ ሓደ ሓዋዊስካ ምስ ናይ ዜና እንድሕሪኻ ከዓ ኣብ ናሕድሕዱ ዘሎ ምጥንናግ መወዳእታ ስለ ዘይብሉ ማዕሪኡ ክትከይድ ክትክእል ኣለካ ሕጂ ብዲፕሎማሲ ደረጃ ዝተፈላለዩ ህዱእ ዝኾነ ብርክባት ዝካየድ ዝተፈላለየ መልእኽትታት ምትሕልላፍ ዝካየድ ዲፕሎማሲ ኣሎ ኢልካ ዝዛረብ ይከኣል ብኣካል ግን ዝዓበየ ዓብላሊ ዜና እዩ ዜና ምንታይ ኣሎ ምንታይ ደረጃ ኣሎ ዜና ሕጂ ንሕና ራዳራት ከነዕቢ ክንክእል ኣለና ንሕና ናይ ምክትታል ዓቕሚ ክነዕብዮ ክንክእል ኣለና ነቲ ክነብፅሖ ንደሊ በፂሑ ስምብራቱ ክንልክዖ ክንክእል ኣለና እዚ ከዓ ሓርኮትኮት ኣሎ ብኡ ግን ክንዓግብ የብልናን ቀፃሊ ክነሕይሎ ዘለና ዜና እዩ ኢንፋክት ካብቲ ዲፕሎማሲ ብዝተፈላለየ ናይ ዜና ሓይሊ ክብል ክኽእል ኣለዎ ከምዞም ቅድም ክንዛረበሎም ፀናሕና ዘቤታዊ ቀዳምነታት ዝበሃሉ ኣለዎ ነዞም ዘቤታዊ ቀዳምነታት እዚኣቶም ሰፊሕ ናይ ህዝቢ ተሳታፍነት ከተረጋግፀሎም ድሕር ኮንካ ነዚ ተሳታፍነት እዚ ብንቕሓት ከተረጋግፆ ክትክእል ኣለካ እዚ ፖዚቲቭ ዝበሃል ወይ ኣክቲቭ ዲፕሎማሲ በሎ ዜና በሎ ንዑ ሕጂ ቀፃሊ ናይ ዜና ውግስጓስ ክህልወካ ክእል ኣለዎ ብግዜ ቦታ በርእስታት ፅቡቕ መልእኽቲ ዘመሓላልፍ ኣብ ሰዓቱ ዝሰርሕ ክኸውን ክኽእል ኣለዎ ዝበዝሕ እዋናት ኣነ እቲ ሰብ ኣመዛዚኑ ክሪኦ ምእንቲ ይበዝሕ ስለ ዝኾነ እቲ መጥቃዕትታት ተሓሶት ትበዝሕ እሞ መበሊስካ ከዓ ሕጂ ኣብ ከምኡ ህድእ ኢልካ ነቲ ኩነታት መሓዙ ኣብቲ ኣወንታዊ ዝበሃል ንጡፍ ዝበሃል ዘተኮረ ነቲ መልእኽቲ ከዓ ኣብ ዝሓፀረ ግዜ ዘብፅሕ ምስቲ ወግዓዊ ዘሎ ናይ ዜና መዘራግሒ መሳርሒታት ዘይኮነ ዋላ ኣብቲ ሶሻል ሚድያ ዓውዲ ሕጂ ከም ዓውዲ ኩናት ውሰዶ ብዓውዲ ኩናት ረኣዮ እዚ ኩናት እዩ ትገጥመሉ እዩ ንዕላማታትካ ከተረጋግፅ ምእንቲ ሓደ ክልተ ሰለስተ ኢልካ ስጉምቶ ትወስድ ትኽእል ነቲ ከጥቃዕካ ዝመፀ ግን ክትገጥኦ ክትክእል ኣለካ ክትገጥኦ ከዓ ንዝተፈነወ ሓሶት ዝተፈላለየ ተፃብኦታት ዝተፈላለየ ናብ ህውከት ዘምርሕ ኣከያይዳታት ክትርኢ ከለካ ደጋጊምካ ነዚ ኣብ ዜና ከተቃልሖ ዘለካ ጉዳይ ስለ ዝኾነ ኣነ እቲ
ካብ ናይ ዲፕሎማሲ ሓይሊ ዝያዳ ኣብቲ ናይ ዜና ሓይሊ እንተሰራሕና ዝበለፀ እዩ ህንፃ ብዛዕባ ህንፃ እንታይ ተባሂሉ እንታይ ከሰብ ትፅቢት ነይርዎ እስከ ብዛዕባ እዚ ስለምንታይ እዩ ትፅቢት ናይ ሰባት ምክንያቱ ገለገለ ሰብ ኣለቡ ዲስአፖይንትድ ክኸውን ዝኽእል እስከ ገለ በለና ህንፃ ምናልባሽ ከምቲ ዝድለ ምዕባለ ገይሩ ምባል ቁርብ ኣሸጋሪ ክኸውን እዩ ብዙሕ ፕሮጀክታት ጀመሮን ኣብ መንጎ ደው ዝበለ ነይሩ ሕጂ ብዝቐረባ ግዜ ኣብ ምውዳእ ገፁ ይኸይድ ኣሎ እቲ ቀንዲ ፀገም እንታይ እዩ እቲ ናይ ሲሚንቶን ናይ ሓፂንን ቀረብ ሕቶ እዩ ኣብ ውግእ ከለካ ድፍዓት ክሰርሕ ትኾንካ ገለ ክትገብር ትኾንካ ዳርጋ ዘፍረኻዮ ኩሉ ናብኡ ክኸይድ ይኽእል እዩ እቱ ኣሉታዊ ፅልዋታት ነይርዎ ግን ከዚ እተሪኦ ዘለካ ሕጂ ጠጠው ኢሉ ዝነበረ እዩ ኣብ ዝሓለፈ ከይደ ከለኹ ውዳእ ኣሎ ስለዚ ኣይ ቲንክ ሓደ ካብቲ መንግስቲ ኤርትራ ክገብሮ ዝደሊ ምናልባሽ እውን ፕሬዚደንት ኢሳያስ ዓንተወይ ክንዛረብ ከሎ ዝተንከፎ ናይ ኣባይትን ከዛ ዘይብሉ ሰብ ገለ ዝብል ናይ ብሓቂ ከምቲ ዝድለ ገስጋስ ከም ዘይተገብረ ምዕባለ ከም ዘይተገብረ እረኣየካ እዩ ኣነ ብዛዕባ ናይ ህንፃ እዚ ሕጂ ክሳብ ሕጂ ንሪኦ ዘለና ዝበዝሕ ብመንግስታዊ ትካላት ዝተሰርሐ እዩ ኣይ ቲንክ ሓያል ዝኾኑ ሓያላት ናይ ህንፃ ትካላት ኣብ ኤርትራ ናፅነት ማዕቢለን ነይረን ግን ምስቲ ናይ ኩናትን ወረ ኩናትን ኩነታት ከምቲ ዝድለ ኣይማዕበላን ስለዚ እዚ ኣብ ቅድሜና ዘሎ ሰላም ድሕሪ መፅኡ ንሪኦ ዘለና ሰላም ድሕሪ መፅኡ ኣም ሹር ሓደ ካብቲ ዓብዪ ኣድህቦት ይገይሩሉ ዝስራሕ ክኸውን የሲራ ግን ሓንቲ ኣላ ኣነ ምናልባት ንስኻ ዝያዳ ካባይ ንላዕሊ ስለትፈልጥ ክትነግረኒ ትኽእል ሓንቲ ንዓይ ስግኣት ትፈጥረለይ ስክፍታውን ትፈጥረለይ ብፍላይ ኣብ ክረምቲ ክኸውን ከሎ ትሕተ ቅርፂ ናይ ኤርትራ ብፍላይ እቲ ከተማታት ኣመና ኣሪጉሎ and if we know something about ብዛዕባ infrastructure ብዛዕባ ገዛውቲ ብዛዕባ ህንፃ ክንዛረብ ከለና ድማ ኣብ ሓደ ግዜ ኮላፕስ ከገብረልካ ይኽእል እዩ እንድሕሪ ፕሮፐርሊ ሜንቴን ዘይጌርካዮ ስለዚ ሜይቢ እቲ ኤርትራ ዲሌይ ትገብሮ ዘላ ብፍላይ ኣብቲ ፅገናን ገለገለን ዝወስድ ዘሎ ፅገና ፅባሕ ንጎ ንዑ ንክንሰርሕ ወይ እውን ንኩሉ ኣብ ሓደ ግዜ ንክትኮ ፀገም ክፈጥር ኣይክእልን ምክንያቱ ሓደ ካብቲ ድሕሪ ናፅነት ናይ ኤርትራ ንመንግስቲ ኤርትራ ፅቡቅ ዕድል ዘጋጠሞ ዝብልዎ ወላ እኳ ኣብቲ ባንክ ናይ መንግስቲ ባዶ ወላ 1 ሚልዮን ብር ገለ ይፀኒሕዎ ዝበሃል ግን ትሕተ ቅርፂ ፀኒሕዎ ይበሃል ኣባይቲ ፓብሊቲ ኢንፍራስትራክቸር ሲ ፅቡቅ ክሰርሕ ዝኽእል ፀኒሕዎ እዚ ከዓ መንግስቲ ሃይለማርያም ወይ ሃይለ ስላሴ ዝሰርሖ ዘይኮነ ንሳቶም ከዓ ብዓቕሞም ከጥፉ እዮም ፀኒሖም ብያን ዝገደፎ ስለዚ ወላ እኳ ካብ ሰውራ ካብ ሳሕል ተተበገሰ ናቱ ተመክሮ ዝነበሮ እንተነበረ ፋንክሽኒንግ ኢንፍራስትራክቸር ፀኒሕዎ ፋንክሽናል ኢንፍራስትራክቸር ድማ ሓደ ካብቲ ሃገር ንክትሃንፅ መንግስቲ ንክትሃንፅ ዝኸበደ ብዶ ትሕተ ቅርፂ እዩ ኤርትራ መጠን እቲ ግዜ ትወስዶ ዘለና ኣብነት ኣብ ኣስመራ ገለገለ ሰባት ኣለዉ ዩኔስኮ መዝጊባታ ኣስመራ ይብሉኒ ብጣዕሚ ፅቡቅ ነገር እዩ ኣነ ግን ንኩሎም ኣይኣምኖም እየ ዋላ እቲ ዩኔስኮ ዝመዝገበና ገዛውትና ከይሃነፅና ብገይሩ ክዓኒ ኢሎም ዝገበርዎ ኮይኑ ይስምዓኒ ኣይኣምኖም እያ ነዞም ትካላት እዚኦም ኣምሶሪ ንሓደ ሰብ ከም ኢለ ዶንት ትረስት ኢን ናባዲ ዝኾነ ክእመን የብሉን ኩሉ እቲ ሲስተማት ንኤርትራ ንምትካም ዝግበር እምበር ናይ ብሓቂ ዩኔስኮ ንኣስመራ ዝሓልየላ ተዝነብር ክሳብ ሕጂ እንታይ ይገብር ኣሎ ወላ ሓንቲ ይገበረን ስለዚ ኩሎም እዞም ትካላት እዚኣቶም ንኤርትራ ንምጥፋኣ እምበር ንምህናፃ ክሰርሑ ዝኽእሉ ይኮኑን ስለዚ እቲ ዳግመ ህንፃ ወይ እውን ኣትሊስት ፅገና ናይቲ ኢንፍራስትራክቸር ግዜ ምውሳዱ ምናልባት ንሕጂ ቀዳምነታት ካልእ ክኸውን ይኽእል ግን ግዜ እንድሕር መፂትካ ኣይግበሮ እዚ ኣምላኽ ድማ ዓቕምና ስለ ዝፈልጥ ኣይገብሮን ዝኾነ ይኹን ፀገም ተጋጢሙ እውን እንታይ ዓይነት ፀገም እቲ ኢንፍራስትራክቸር ብሓደ ኮላፕስ ክገብር ይኽእል እዩ ነዚ ነቲ ዘለና ፕራዮሪቲ ክንቅይር ኣይግድደና እንዶዚ ኦኬ ስሚንቶ ፀገም ኣሎ ግን ስለምንታይ መንግስቲ ኤርትራ ኣነ ዓቕሚ የብለይ ፋይን ኣነ ዓቕሚ የብለይ እቶም ዘለኩም ካብ ስዑድያ ዲኹም ከተምፁ ካብ ግብፂ ዲኹም ከተምፁ ወላ ካብ የመን ዲኹም ከተምፁ ኣይ ዶንት ኬር ይኽእል እየ ዝበለ ገዝኡ ይፀግን እስከ ድሓና ይምስራሕ ስካለ
يخيل يزبل سب جزو يسأجن تكالو يسأجن كبل زي مخالو سلامتاي يخون يلكا تجمت يونسكو على العلكا تيك بخلت شحن عصر تخلتن بنغازن تروبلن كيدانير أكمتي منحاتو بلو مراعو بنغازي أب تروبولي خمسة ناس مرا عينت غزاوتي زلو مسرع هو سنبيدي عاني ناي واحد يعني بتزام هذه أسمرة دحاني نيرو زخا ناي متايمر أي ناي حزبنا ناي مكنخال ناي جوز نبروتهم مرأي سازي بتزام هذه حزبنا نتي نبروتو صبو كان خونو صنحيو أبقل أوان زناي متسكان تولو زبال دويل نيرو أبز حالة فخل تعمل كتسكن تدلي حاجة زها صقاميلن أنا أسمرة خيدو خلو خاف عاداوس إنا هميني تشبير ناي لعل علي صقانا زدليونيرو غيرنا سلازي قالو تيصقم تايو حدث واقايو مخنياتو خبر زبالي سيمنتو قالت رخبو خبر زبالي خالاي عقمنا يسواتيو دارقا مبزعتو سب جوزن خصقم دارقا عقمي يولون كبال كالي سلازي أسيو تي زبناسي زحلف 3 عامت بفلا دحرناي 9 شمونتن كتشع زنبروق كله عاد هو ناي هاجرن حزبن ابت خويناس نزنبره اوتاوتاتو تاسيو تداخيمو ግን እዚ ኣብ ደገ ዘሎ ከዓ ከይዶም ዘይፅገንሉ ወላ ሓንቲ ምክንያት የለን ኣም ሹር ኣብ ዞባ ማእኸል እዩ ገዛና ነይሩ ከይድና ፍቃድ ሓቲትና ፍቃድ ኣውፂና በታ መሰረት ዝሃቡና ፍቃድ ፀጊና ኢና ካልእ ምናልባሽ ብዛዕባ ትሕቲ ቅርፂ እንድሕሪ ክንዛረብ ኮይንና ኣብ ኤርትራ ብፍላይ ኣብ ኣስመራ ዘሎ እዚ ናይ ፋኛ ትሩዋታት ዲኻ ገለ ትብሎ ብጣዕሚ ተባላሽ ነይሩ ምክንያቱ ኣብ ቅድሚ 70-80 ዓመታት ዝተሰርሐ ነይሩ እሱ ሓያል ክስታት ተፀጊን እዩ ሕጂ ቀደም ንሪኦ ነበርና ዕለቕልቕ ናይ ማይ ቀደም ማይ ክወቅዕ ከሎ ብምሉእ እዚ ሽኔማ ዳንተ ዘሎ ከባቢታት ማእኸል ከተማ ዘሎ ቅርብ ትሕት ዝበለ ቦታታት ኣብ ቀላይ ዝቕየር ነይሩ ሕጂ ከምኡ ዓይነት ኩነታት የለን ስለዚ ከምቲ ንትምነዮ ከምቲ ንደልዮ ምዕባለታት የለን ግን ብተዛማዲ ሰባት ክገብሩ ተደልዮም ኣነ ክሳብ ዝፈልጦ ዝኽልክል ኣካል የለን ፍቃድ ኣውፅኦም ከፅጉን ይኽእሉ እዮም ሳይኻ እታ ቀንዲ ሕቶ ነይራ ምስለኒ እቲ ኮንስትራክሽን ግን ኣባይቲ ግን ገና ኣይተጀመረን ኣሎ ስለዚ እሱ ንርኢ ይፅበ ግን ኣባ ከለኻ ኻቲ ንምንታይ ንኣብነት ሓንቲ ካብቲያ ንከተማ ኣስመራሲ መልክዓ ክትቀይር ትኽእል ቦያ ጥራያ ካልእ ድሓን በዓል ፈልጥ ወላ እቲ ካቴድራል ዘሎ ከባቢሲ ቦያ ክልከ ዘይክእለሉ መንገዲ ኣይነውታ ናይ ኖራ ፋብሪካ ቀሪባ ላለንቀነ እዚኣ ሓበሬታ ወፂያ ፀኒሓ ኣነ ገለ ካብቶም ዝያዳ ዝተሓጎስኩላ ነዛ ትካል እዚኣ ምክንያቱ ኖራ ይኹን ስሚንቶ ኣብ ኤርትራ ትጥረ ነገር ስለ ዘለና እቲ ፋብሪካ ጥራይ ዘድልየና ሓደ ካብቲ ትካላት ዘሎ ንኣብነት እዚ ጎደና ሓርነት ዘሎ ትካላሲ ቦያ ንክለኽዩስ ዓቕሚ ዝስኡን ይመስለኒና እስስ ስለምንታይ እዚኣ ናይ ቦያ ኸ ጠጠው ክትብል ክኢላ ወይ እውን እንታይ እስከ መብርህ ሃበና ምክንያቱ ስለዘይንፈልጦ ኣነ እቲ መብዛሕትኡ ኣብ ጎደና ሓርነት ዘሎ ገዛውቲ ናይ ፕራይቬት ሰባት እዩ ገለ ናይ መንግስቲ ኣሎ እቲ ናይ መንግስቲ ናይ ቀዳምነታት ሕቶ ክኸውን ይኽእል እዩ ቀዳምነታት ኣይሃብዎን ክኾኑ ይኽእል እዮም እቲ ናይ ፕራይቬት ግን ምስ ዓቕሚ ጥራይካ ትተሓዞ ትኽእል እምበር ሓንቲ ዝብሉካ እንታይ እዮም ዞባ ማእኸል ኬድካ ገዛ ክፅግን እየ ትልካዮም መፅኦም ርእይዎ ቀጠልያ ኣብ ቀይሕ ሮዛ ገለ ምልክታት ክትለኪ ንፍቅደልካ እናብሉካ ምስቲ ውህደት ናይቲ ገዛውቲ ዝኸይድ ከምዚ ከዓ ክትለኪ ትፍቀደካ ብሉካ ትለኪ ምስለኻ መፅኦም ርእይዎ ኣብሉካ ስለዚ ፍቃድ ምሃብ ኣትሊስት ብገዛውቲ ደረጃ ፀገማት ከምዘየለ ፈልጥ እየ እቲ ናይ ማእከል ጎደና ሓርነት ከመይ ምዃኑ ብጭቡጥ ትፈልጦ ብለይን እቲ ናይ መንግስቲ ብዙሕ ኣሎ ናይ መንግስቲ ኣባይቱ እሱ ናይ ቀዳምነት ሕቶ እዩ እቲ ናይ ፕራይቬት ግን ኣይ ዶንት ኖ ኣይ ሃቭ ኖ ኣይድያ ያ ክልተ ሰባት ኣለውና ኣስከሪቶ ናቶም ክንሰምዖ ቪድዮ ክፈቱ ፕሊስ ኣለኹም መጀመርያ ወዲ ኤርትራ እቲኻ ነርካ ምስለኒ ካሜራ ክትከፍቱ ትኽእሉ ተኮይንኩም ዩር ዌልካም ጆጆ
the gentle warrior. I know you're familiar with my voice, so camera absrah zalazallaku kafta All right, kerni. all right. But I just want to share. Man, thank you. مزمرتا ጊዜ በአካል ዝረክበካ ዘለኹ ቅድሚ ሕጂ ኣብ ወዲ ጣቦ ኣትካ ነርካ just complimented you there. I didn't say anything, but ከምዚ ዕድል ስለዝሃብካኒ ብፍላይ ከዓ እስኻ ብጣዕሚ ከመስግነካ ፈቱ because ካብቶም እንታይ ክብለካ ካብቶም ኣብ ጋዕገል ጠምዘ የለው ፅሩይ ፕሮግራም ማለት ተቀርብ ሰብ ስለዝኮንካ ከመስግነካ ፈቱ you mentioned few things ብጣዕሚ ክፀቅጠለን ደለኹ ካብተን ክብርታትና ዝኾና ነገራት ብፍላይ ከዓ ኣቦይ ሲራክ ኣብ ሃውና ኣቦና ሰላም ከይበልኩኩም ክሓልፍ አይደለም መጀመርታ we were just sharing ናትኩም ቪዲዮ ታ ብፍላይ ኣብ ታሪክ ኤርትራ ኮፊልኩም ካምቻ ጌርኩም ዝገበርኩም ኢንተርቪው ሲነህና willingly ኣብ ኢንስታግራም ምስ ኣርክትና ኮይና ሼር ንገብሮ ኢና because ተገደስቲ ኤርትራውያን ስለዘለና so ሕጂሲ ከምዚ ኣይተቃልልዎ ዋላ በአካል ተዘይፈለጥናኩም ክሳይሲ ኤርትራ ገዛ እንድሕር ኮይናስ እቶም ዓበይትኻ አንድታት ኢኹም እቶም ኣውረስቲ ስለዝኮንኩም so ከም አንዲ ኢና ንሪኢኩም እሞ ጆርጆ ከምዚኦም ዓይነት ሰባት እናምፃኻ ንህዝብና እቲ ክመውት ዝደልይዎ ናይ ኤርትራውነት መንፈስ ማለት መሊስካ ተነቃቅሖ ዘለኻ ከመስገንኩካ ክሓልፍ አይደለን እንታይ ዝብል ብጻዕዱ እንታይ ብሉ like I like your energy ገለም ሽዶብሉካ your vibe ገለብሉካ you know what I'm saying ግን I can since the first day I saw you ዋላ ቅድሚ ናብቲ ደንብ ሃገራውነት ምምላስካ ንባሉስ እቲ ክሳይ ካሪኦ ነይረ so መሊስካ ኣብዚ ናብ ሃገራውነት ምስተመለስካ እቲ ክሳይካ ደሚቁ እቲ ውሽጥካ ዘሎ ክሳይሲ ምስቃል ዘለካ ካርክብ ፈልጥ ዋላ በአካል ተዘይፈልጥኩካ you know you can tell እቲ ወድ ዘለዎ ህይወት አለው so ህይወት ካጫኑ እቲ ቪዲዮካ ኣብዚያ I just want ከምዚ ለዛረብ ዘለኩ because መጽሐፍ ስለዝፈልጥ I love words because ቃል ሰበር ቃል ሲ አጽምት ሰበር ቃል ካ ህይወት ዘርዩሙ so ከምዚኦም ዓበይት ሰባት ምስቃልን ምስቲ ቋንቋና ምስቲ ክብርታትና ዘለዎም ዕምቅ ዝበለ ኣፍቶ ሰባት ኣምፂኻ ከምዚ ብምልላይካ ከመስግነካ እፈቱ ተንተቅርበን ዘለካ ህቶታት ከዓ in the case of ኣብትናትና ኢኮኖሚ ዲዩ ኣብትናትና ኢንፍራስትራክቸር እቲ ዘለናዮ ናብራ ኩሉ ከዓ ማለት እዩ ነቲ ህዝብ እንታይ ከም ተሪኦ ዘለካ ርዳእካ ኾን እቲ ህቶይ ተሓቱ እንዲኹም ወይ ከዓ እቲ መንግስቲ ክሳይ ክብለኩም ኣብ ተፈርሒ ክሽቁረር ዝደልይዎ ሰባት ወይ ከዓ ከምዚ ሓሳባት ብሓፈሻ ዘለና ግዜ ከምኡ ስለዘሎ ክትሓትት ትኽእል ኢኻ ህዝቢ ኤርትራ ብፍላይ ከዓ መንእሰይ ክትሓትት ትኽእል ኢኻ ኣይትፀይጥ ጥራይ እዞም ኣኑድ ኣብ ቅድሜና ትሪኦም ዘለካ ብፍላይ ከዓ እቶም ዓበይቲ ንኦም ኣይትዘልፍ እሶም የማፅኒሖም ህይወቶምን ግዚኦምን ክታቢሎም እጂ ከይን ዋሃቁ ብሓፈሻ ተምጾ ዘለካ ህቶታትን እቲ ጋሕድ ኮይንካ ትዛረቡ ክሳይን ብጣዕሚ ከመስግነካ ፈቱ ጆርጅ ሃወይ ነዚ ዕድል ስለዝሃብካኒ ዝውስኸሉ ነገር የለን ሰላም ዝግበር ዘሎ ናይ ፅምዶ ጉዳይ ኩሉ ክቅፅል እዩ መመሊሱ ሰላም ወስኸሉ እቲ ቦታ ካብዚ ዘለኻዮ ካብታ ዘለኻዮ ስዊዘርላንድ ፅቡቅ ቦታ ኢካ ዘለካ ባይሰወይ ፅቡቅ እንታይ ዝበሃል fortress በጎቦታ ዝተኸበበት ዓዲ ኣይተወረረት ይገባል I know history too so I really so ዘለካዮ ቦታ ሰላም እዩ so ናይ ግድን እዩ ካስኻ ሰላም ነገር ክሳይ ክትብላ ፍሽፍሽ የለካ ንሞ so መመሊስካ ፅቡቅ ነገር ኣምጻልና እቲ ዘሎ ኣባይታ ዘሎ ነገር ከዓ ድሕር ከይበልካ because you do have a huge platform I want you to grow as a platform you know ክስኻ ክትዓብለካ እቶም ካልኦትን ከምዚ ከማካ ኣብ ኤርትራ ዘለና ኣጣምታ ሓደ ዝኾነ ህዝቢ ማለት እዩ ክዓብለዎ ቻናል ናይ ሃገራውያን ቻናል so መመሊሰ ክሳተፍ ፈቃደኛ ትኸውን ከምዚ ስትሪም እናገበርካ because I'm learning a lot from you next time ተኽኢልካ ፈቃደኛ ትኮንካ ኣብ እንታይ ዝበሃል agriculture ኣፍልጦ ዘሎ ሰብተም ተተምጽ ጽቡቅ ነይሩ because that's the future something I'm interested in you know ኣነ ከኤርትራ ክነብር ድሌት ስለዘለና ኣብ ደገ ዘለኹ so መመሊሰ ከመስግነካ ፈቱ ከይን ወሃኩ Thank you very much John نبحكي كومبليمنت ناي محبكلت لك
ጥበብ ይስኑ ባዕሉ I appreciate you because I'm learning a lot. I would have said a lot of things. ብዙ ነገርም ተዛረብኩ ግን ከንታይ ሁሉ ናይ ኩላህና ተሳታፍነት ስለዝኾነ ናይ ብሓቂ ጥርኑፍ ዝኾነ ዘረባ ኮንስትራክቲቭ ዝኾነ ዘረባ ንዓና ጥራይ ዘይኮነስ ነቶም ሰማዕቲ እውን ገለገለ ኮምፕሊመንት እኮ ከም ሙዚቃ እዩ ኮይኑ ዝመፅእ ስለዚ was a very smooth one ንዓና ዘይኮነስ ነቶም ሰማዕቲ እውን was a very ደስ ዘብል ሙዚቃ እዩ ነይሩ ኩሉኻ ነቲ ስራሕ ዘንፀባርቕ ብምዃኑ thank you very much ከምዚ ዓይነት ሃናፂ ነቲ ዝግበር ስራሕ ዝርዳእ ሰብ ነቲ ኢንቴንሽን ዝርዳእ ሰብ ኩሉ እቲ ኣብዚ ንገብሮ ካብ ሰናይ ምንዮትን ባህግን ናይ ዓድና እዩ እምበር ንዝኾነ ይኹን ጃጅ ክንገብር ዓቕሚ የብልናን ንዝኾነ ሰብካ ክትፈርደሉ ትኾይንካ ኣታስኣኑ ኮይንካ ነታ ዝገብራ ዘሎ ምስ ፈተንካ ጥራይኻ ክትፈርደሉ ትኽእል እዚ ማለት ግን ሓሳባት ከተቕርብ የብልካን ማለት ከዓ ኣይኮነን ስለዚ እዚ ዴሊኬት ላይን ኣቡ የቐኒየልና ጆን ናብ ፋሲካ ኻ ክንሰግር ዌልካም ፋሲካ ሰላም ጆርጆ ሰላም ዲዩ ኩላኹም مرحبا امان يا مي بتراساسينا وين كون حمي سيد ترانكيل يوم جورجو نفالت سلدونا بابا سيراكون بقدم اي تراخيمنا نيرنا دخان وصيلكم دخون نا يا نيذرلاند وا يا مجمرتا سربرايز زيا نايغدن بزوا نايغدن جاس بزي ادفرتايز كجمر بابا سيراك باكار رخيبون مسكينين نيرا ግን ሞርካታ መጽሐፍ ብፍላይ ዛካለይቲ ንኩላና ተጠመና ስለትኽእል ሕብረተሰብና መንእሰያትና ኩላና ክንንብባ ዘለና ነገራት ያ ሶ እዚ እንዳወልኩ ኣነ ናብ ሕተይ ካኣቱ ሜቢ ባባ ሲራክ አንተ ወይ ጽቡቕ ኣልዒልካ ነርካ ኩሉ ግዜ ኣምናትና ደሎ ዝረአ ጃስ ኣይገበርናን ዝዓይነት እዩ ኣይገበርናን ኣብነሲ ኣብታ 10 ቶን ኢልካ ዝነበርካ ተዚ ተጋጌ ንሰድድ ኢና ሕጂ እዚ ምስቲ 80 ክወዳደር ከሎ ኣይገበርናን ይደብሃል ኣቦታትና ኮሚ ይድዕብየና ዝኾነ ነገር ዝኾነ ኣቦኻ ጃስ ወላ ዶክተር በፂሕካ ከለኻ ትምህርቲ ክትቅፅል ፕሮፌሰር ንክትበፅሕ ካልእ ገና ኢኻ ደለኻ ይድብለካ ሶ እዚ ባህርያት ስለደለና ነቲ መንእሰይና የብልናን ክብል ከሎ በቃ የለን ተዓዲ ዝመተ ኮይኑ ይስምዖ እሞ ማንም ሰው ክገልፀልካ ከሎ እዚ ዓይነት ተግባራት ኣሎ ሶ እዚ ነገር እዚ بخميو كما حيش دلو استجبره بفلاي حجي نريد لنا عمنا سوشيال ميديا نجارات كوت خلالو ولا نسون أتبيع تزاري بلاني ريبريزنتنا نيرو ما أنتي أبتناي سوشيال ميديا بفلاي أبتناي زيناون عمنا إري تي في كسدد زلو نجارات فيديو كتقديحو تزلو نجارات خل كم زلو كما حيش كم زلو مرتنا في فنيرو جن حنت بدايخا حتى كيف زحلكم زيا كم رأيته خوينا لو ما أنت تبغى تنكيف نيرو مور بوليتيكا نا إسرائيل تنكيف نيرو نحنا كلنا أماس ميدار زلنا زيا نجر زيا تنكيفنا ينفلتنا كل جزء أب إمارات سقيتنا مستزرمنا دحري إمارات دولة نجارات جن نعانا أبزوانا رباش نجر دولة بين كم زدفع دولة من سيرنا مسبوزح سبز بعصولي ولا بهوا جراويان أنا تزاري به أبزخونس ماس ميديا زاربي بفلاي أمناتي أبتا زلاتني سوشيال ميديا نيشتي ولا تكون دا أمبر أمنا تيك توك زارب الإزان إسرائيل بوزو حساب دا أمنا كهلم كم تقولوا لي دريك هوي كم كالي نجاري دريكا إسرائيل تقبر دلا عندرا وي إسرائيل تقبر دلا تصوتها بدحريت جن بوزوح نجارات ناب زوانا تنكافي تخرج دلا بسيمبل أقلالسا كنري عند حتى خوينا متأتوات أمنا يتجريز نبرة زحلفة كنتاتون نيرات إيران قلنا حوز حوسة اللي منسينا زي مور أبرهنا مالت أمبيبنا كنقول صور كنكل لنا فريحها فراريحها كم شوفين كدخيل نجرا يكون مالت هو نعمل كنا رك أبز متسيد الله تصوم ده مجويتي يفتون الله خمس الله نفلت علينا كبيوتي مجويتي يفتون الله مني تسجاي زبوزح زي وصلوا نتمنسي ديزربوا له ነገር አለው ሶ كنزربوا له خلالو مچويتنا خيغاطم ديكونسي دفتنولو دولو ፈተና ግን ካበይ ይስተበገሰይ ማን በድሕሪት ደሎ መንሰይ ብዙሕ ደይተረዶ አምና እስራኤላዊ ተዓጊታት ተርፍ አይኮነትን ኢምፓየር ዘ ግሬት እስራኤል መጽያ ንላዓሊ ንዓና ረቢሻ ኮንትሮሎ ንክትገብር ትመጽደላ አካይዳ እዚ ትመንሰይ
كحبر خل كم زلوا عبانا أنت عينت سقط خمت جبر دلا لو ما أنتي كله تي لبيد مل عليه تناقف وين بجاكاي ونزيا استزاروا لنزان إسرائيل أبزخونا مسبعل جازتنا إلى سامارون كني ورحب بلا كني ورحوا كني ورحب بلا حيتينيرا كما إلنا جن مورك قلت أقول خلاله already present ناوتي والله تزوج أخا مور بدحري إمارات راي أبي إمارات عجتنا نترف ده كناسي مور بدحريتنا نتيو نتي كله نجارات زلع على دلو نحجي نإسرائيل نحجي كنا حدش نجار كنا كومانديس نبرة تاريخيات دقم دلا. أوكي فاتيكا دهان تا نإسرائيل مو يملس سيراك خالك أبي conversation ملص سيراك what do you think مالته يا تهم نيريو مالسي نايمن تلا اختيار بات تهم نيريو إسرائيل تفعل وانات تنصرنا دوبلهم زنبورة فلوتيو جن جل نجارات من قصي وزيو هي تزارب وعلها تزارب أيام الكعلنا نعنات نزوم سيرز والناس زي نبلنا إسرائيل أبز حلفة فلا أبز حلفة أبزلنا عمد زرعيو عند درتات ما لا يقولون أب كذا استقبل هلكت سوات أب إيران استفتنا جن أي إيران I think تماهيرهم الله مهنياتو كم تزحسبوا على سماح قاس أروه اليوم جن كم تزحسبوا يكبرون جبر ملسهم زرلوها فريتم تجبر ملسها خاون لعلخون كم زخيل تماهيرهم الله مثلاً that's why كا ناب سلام تقويهم سازتي عبدان دا الناس زخيد كوينس معكا مخنياتو وعلى إسرائيل ومتاريخها هزبي بزح واجواج زولدر انتايو أبينا نخيدلنا انتاينا نقبر زلنا يزلو سازي I think أوتات ندحر تماهيرهم أب زواناون كمهاريم مخنياتو تصبو نقر أب زوانا أب إيرتراهم تسوز خلو ولا حنتلوتي كولدين فتونيهم كل جزء أي كولدين دحر جغابة نروح وحبريتها مسرت زيادة هنزاربين من البات أبا وسخ قبل الله سيراكن تنكف كتمل الله explicitly يو بقلت يو نقيفوهم زلو وزخا كبدت الله already إماراتون تسابعي نجارات بزعبا سايكولوجي ناتو نايتي محمد بن زايد سي بزوج زي سميانه تمرت ناتو ناي سكيورتي ناي وتهدري سيمبل از وتهدري نيرو كل نجار دما كل صقام وتهدراو حيل كفتو زفتن سبي زبال تقاليتي صقام دما نجارات بيرسونالي دوسدو ميخاز بال anything you say استراتيجي ناينوح رئيس بحال يبلون نحجي تقلقلن ديا أي تقلقلن أنت له big X يبقى خيط زخلي سلازي أبي أحمد is taking a big risk again بقمت على دما massively invested كون زخلي أبتس أجمع مالتيو so زي بقلت تزاريب وزلو نمستي مس أمريكا خن قبرن دل زلنا engagement ويكات أمدو من البات نيرترا بعلوتا كهاسيا يخل ده خون زبل قمت هلنا أنا because president سياسة تقدمت interview ناتو كبقى تقيس ونيرو ججف لوبي كم زولو أنصار إيرترا برجس كابي كم زبجس ما فلوتيو كاب إمارات كبجس خل مخان فلوتيو نيرترا تزولوس أجمعتن تنسلون نخبزح يسعر كم زولو جن تي أمريكا زبال دما مس إمارات زجراج ربحتها الله زجراج أمريكا إمارات زجورو زولو ملو يديفتوا الله مالته يكون راي أنصارهم سقمتن خيوزدو يعبسوا ولا ولا تكونتاتي زبل دارجا أبز قربانا ي حدا وول ستريت جورنال دي حدا عبي جورنال حدا أقداسي صحف هاوسينير بتاعها إمارات كنا من تاي حدا جنيا من قد تخيل كم زلا من قس أمريكا ما من كرا قراتي خمس زلا مخنياتو بلو بجيرو ده يزبلو زلمبر dangerous game even أنصار national interest in أمريكا يخدو خمس زلو زقلت حبريتا هاوسينيرو so زمالت أمريكا مسير ترانجيش كتجبرت دللا جن بقمت على خاتي إمارات كتعطوا زخلكا أقليل كاكر زخلا يكونن جن بحفشة إسرائيل
Ertra is not going to be their priority. Khalid Sagamata Gatimo and Netanyahu already. A good day to even internal it's Agamalo. Ti Akababizolo issues. To Wugwar again, Iran Kalexekuaga Idelo, of America, of Hamas Gobrozolo, of Hazaz Gobrozolo. He has a lot of problems. Agamgin Akal Name Hadarana Trozona with the Gash, meet Kibara, please. بغلي الكرز غلاي كون عندنا ستيل منسير ترى نزك زاربو مخالو بقرب كاتولار اسكم زولون انا تردينالو انا في الشانل ليك اتصالي يزارب مخنياتو بزعو زي ارتيكل سوتي اسرائيل بتحر مغارجا ابزيا غداي زي اغشغش تبل كم زلا ابي احمد دمان اسرائيل ولا قازا بتوم ابو زولو سدتنياتنا ايثيوبيا امصو كم صوم يدلي يلو مالج نجبت من تانا نصار كوني لوسي even like ازا حزبي نيثيوبيا نخمص اب واشنطن I am welcoming سدتنياتات تدليهم يلو مال عالم ملو جبن زبلو زلو ابي احمد مغابريا مخان سلازي ترف انا قبل خليه يبلالو سلازي فيفرنا امريكا اسرائيل كانت هاي لاسكني دونالد ترامب بجاخ نزي سبزب صبوغ رايو لكنز وص ارتيكل نيرو اسرائيل نتنياهو يكون اسرائيل ني ابي احمد بصبوغ نخري برئسنا دونالد ترامب يصعركم زلو زغلص حبريتا وصيلو so far زي زلو جن ابي احمد اكايدانا توچم بس ما ميلكا زي زلك اغشش غديفكا نا سلام غبر يلولو سياس we hope نزا زربازيا سميو وغن دلي يلنا اغرغر غديفكا اجندا نا كالوز ما غديفكا بس ما ميلكا غداي كفتح انا دما غداينا لنا يلولو we'll see كما يجرم ريسبوند غبريوم من البعد بخمزيا كتنكفانا غلفاسي كانتهم كالوت عدل كنب سيراك ندحر دليقه جامب تقبرت خليقه مس غزيا كن اسكي عبد الله عدل كنبوج هلا عبد الله انت لها قون هتر نبلغها غزي خنوزلو هره هتار يا جورجو همي الحمد لله مرحبا سلام دي انا حتى لا تني جي تحتي قاعد كليرلي حتى كنا منتا أبيرترا وفريز عن كفتلو انتهي حتى يكون كان مثلا انت أبيرتراس تي قدامي بارت الحر أشجار هون إنفستمنت ولا سانكشن ينامي جن أبرز يتوسعها أناليسيس هالون يكون أناليسيس نتوم موران من زارو دا كراتا شغال مسمى تايتي investment policy investment of policy هون الكلام هذا تدمت قرب يتعلو صابللو راي سمعنا له عاجه يدغ صبغ لها investment policy كان يركمش هو جيت قدامي مسارة ان حدا اوفاري كوفر نحر كوينو بعدو اي زخونه سبنتي كوفر نحر كوينو investment policy مزلي كمتي اب 2011 نتن ماينين دا اتوار له كامبانيات نعن زوكل investment policy واتيلن نعو توكيلن كذا أتوادراتن كامباينتا ولا تقطبا بإرتراويان زقلس قطبا ولا نحكم كلس كوينا مالو زفسس إرتراوغو investment policy خلولو واستنا نايتي قدام مثلا مالو زفسس المنجد كفرر كركب الله أبز ساعات زس investment نصور policy لنا يا تحتي صبغ تحتي كلا قمل زغلز أكل كالو سلازي نصور زخونه قلو زخوننا investment policy لنا دو يا تعتو زلا سيراك go ahead عن تويتين كابل يعني أبش حنش حتى من 9 دوز investment code لنا إيرترا investment code تدليخا جورج صدر كاهل صدر لهم تخلها كوبي هلون هوني investment code هذا خبتي أزي معول زمناون investment code بزح زسك في بلون مثلا ربحان ناي إنفستر زرقاقز ناي بوليسي تجمل أنت تجمع على ترى تنكي وانيرو عبد الله تي ناي مسجداز تحازي وهنا تو كالي ترفن سلدخة تقطن كتوت زايد خلنا حوالي تراجي زت قندي ما حنا زلوسي ناي بوليسي هون ناي صفات هون قالوا بزح زسك في بلون زي بحسيرو يا الله investment code لونتنا نديو ما تلسفتنا يخبلنا نديو يخلنتنا وتروات تنكب وتروات
أيام كغوزكيس كاس ماسكي كاسالو وترو دلوات حدا مسرح كوينا سجيرنا يو أمبار كمرات سجامتنا وترو لنا كاسكاس كبرتاتنا من غاز نقرنا زدلي بدلو جاتنا سيات دالويو أقوانا سيلو سيات دالويو كبرتاتنا سيلو تمالين لومن تمالين الوادينا أقرن قادين تمالين لومن تمالين الوادينا أقرن قادين أبسناتنا بطري أبسناتنا منبار دحر حساب نفسار بقرينا التكبار تمالين لومن تمالين الوادينا أقرن قادين تمالين لومن تمالين الوادينا أقرن قادين وترو لنا كسكاس كبرتاتنا من غاز نقرنا زدلي بدلو جاتنا سيات دالويو أقوانا سيلو سيات دالويو كبرتاتنا سيلو تمالين لومن تمالين الوادينا أقرن قادين تمالين لومن تمالين الوادينا أقرن قادين انت مالين لومن صباح وانت الخوني زدالة زي جنبه يبنى زيزاني تمالين لومن تمالين الوادينا أقرن قادين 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 تمالين لومن تمالين